ሰላም ኩልኩም ነዛ ቪድዮ ትርእይዋ ዘለኹም ኣብ ዘለኹምዎ ሰላምን ጥዕናን ይምንየልኩም ነቶም ሓደሽቲ ዝኾንኩም ናብዛ ቻነል ኢካ እንኳዕ ብሰላም ብድሓን መጻኹም ይብለኩም ማለት እዩ ንሎማዓንቲ ከምዚ ትርእይዎ ዘለኹም ስሙዚ ንኽነዳሉ ካብ 1 ዓመት ንላዕሊ ዘለው ቆልዑት ክነስትዮም ንኽእል ኢና ከምኡ ከዓ ንዓበይትካ ዝኸውን ማለት እዩ ሕጂ ዓቐን ከም ብዝሒ ስድራና ክንጥቀም ንኽእል ኢና ንዓይ ዘድልዩኒ ዘለው ዓቐን ከም ስለ ዝኾነ ኣነ ከምዚ ገይረ ኣዳልየ ኣለኹ ማለት እዩ ሰው መጀመርታ ሓንቲ ዕብይ ዝበለት ጽቡቕ ዝበሰለት ኣቨካዶ ተጠቒመ ኣለኹ ከም ስርያ ዘለኽን ሓንቲ ኣቨካዶ ዕብይ ዝበለት ማለት እዩ ገይረ ኣለኹ ምስኡ ከዓኒ ማንጎ ዕብይ ዝበለት ጽቡቕ ዝበሰለት ከዓ ክሕውሰሉ እየ ማለት እዩ ንእግረ መንገዲ እተን ሳብስክራይብ ከይገበርክን ትካታተላኒ ሳብስክራይብ ተገይርክናለይ ነዛ ቻናለይ ንዕቤት ጽቡቕ ስለ ዝሕግዘኒ ማለት እዩ ሳብስክራይብ ግበራለይ ክብለክን ይደሊ ነዛ ቪድዮ እንተዳ ፈቲኽና ከዓኒ ብላይክ ጀምራ ርእይቶ እንተዳ ኣለክን ኮይኑ ከዓ ወይ ዝኾነ ሓሳባት እንተዳ ኣለክን ኮይኑ ከዓ ኣብ ቦታ ኮመንት ክትፅሕፋለይ ደስ ይብለኒ ማለት እዩ ሶ መጀመርታ ከም ዝረኣኽንኦ ኣቨካዶ ገይረ ኣለኹ ብድሕሪኡ ድማ ሓንቲ ዕብይ ዝበለት ጽቡቕ ዝበሰለት ማንጎ ክገብር እየ ማለት እዩ ሕጂ ካብ 1 ዓመት ንላዕሊ ዝብል ዘለኹ እንታይ እዩ ብፃባ ክንጥሕኖ ስለ ዝኾንና ብማይ እንተዳ ክጥሕኖ እቲ ኮንክን ኣይ ቲንክ ካብ 8 ወርሒ ዘሎ ዋላ ክትህብኦም ትኽእላ ኢኽን ብማይ እንተዳ ኮይኑ ማለት እዩ ብፃባ እንተዳ ክጥሕኖ እቲ ኮንክን ግን ካብ 1 ዓመት ንላዕሊ ዘሎ ቆልዑት ኢና ክነስትዮም ዘለና ማለት እዩ ሶ ከም ትሪእዮ ዘለኽን ኣቨካዶን ማንጎን ገይረ ኣለኹ ምስኡ ድማ 2 ባናና ክሕውሰሉ እየ ማለት እዩ ብድሕሪኡ 2 ባናና ምስ ገበርኩ ብናይ እዚ እንተደሊኽን ብኖርማል ፃባ ክጥሕኖ ትኽእላ ኢኽን ንስኽን ኣነ ግን ናይ ኣልመንድ ፃባ ተጠቒመ ኣለኹ ማለት እዩ እዚ ፃባ ተጠቒመ ኣለኹ ሶ ናይ ኣልመንድ ፃባ ወይ ከዓ ናይ ማንድል ማለት እዩ ተጠቒመ ኣለኹ ብኡ ገይረ ክጥሕኖ እየ ብማይ ከዓ ከምቲ ዝበልኮ ማለት እዩ ብማይ ከዓ ክጥሕኖ ትኽእላ ኢኽን ማለት እዩ ሽዑ ከምዚ ጌርና ንሰለስቲኡ ሓዊስና በዚ ናይ ኣልመንድ ማለት እዩ ጌርና ጽቡቕ ጌርና ንጥሕኖ ነቲ ኣቨካዶ ብብዝሒ ቆልዑት ኣቨካዶ ስለ ዝጸልእዎ ገለ ከምዚ ብስሙዝ መልክዕ ክነስትዮም ንኽእል ኢና ያ እቲ መቐረቱ እንተደኣ ጸሊእክንኦ ወይ ድማ ከምዚ ናይቲ ኣቨካዶ ኣክቹሊ ናይቲ ማንጎን ናይቲ ባናናን መቐረት ስለ ዝዕብልል ናይቲ ኣቨካዶ መቐረት ዳርጋ ይጠፍእ ዋላ ጨኑ ይጠፍእ ግን ምናልባት እንተደኣ ናይቲ ኣቨካዶ ጨና እንተደኣ ጨኒኽኖ ወይ ተጸሊእክኖ ከዓኒ ንእሽተይ ለይምን ክተንጥባሉ ትኽእላ ኢኽን ማለት እዩ ሶ ከም ትሪእዎ ዘለኽን ሓፊስ ጽቡቕ ብጣዕሚ ከዓ ጥዑም ማለት እዩ ስሙዚ ከምዚ ጌርና ነዳሉ ካብ 1 ዓመት ንላዕሊ ዘለው ቆልዑትን ከምኡ ከዓ ንዓበይቲ ንዓና ከዓ ማለት እዩ ከምዚ ጌርና ጥዕምቲ ስሙዚ ንሰርሕ ኣብ ቀጻሊ ድማ ብኻልእ ቪድዮ ስጋብ ንራኸብ ሰሰናይ ንዓኽን ኣብ ዘለኹምዎ ሰላም ይምንየልኩም ቻው